سلامتنا تقبلوا فنونا أب مكتتال تركبوا زخوركم تعزبتنا كم يوعلكم نلومي حموس تشعتت الريفرق معلتن فرانس تدالوا هجراون زيناتات حيزلكم قريبة زلخو في المنظومة نمكتالكم بخبرنا عدمكو بقندر استزينا فيلم منستر فتحي نتفتات كلتشان إسران 4 بمجمجام بمدبات كلتشان إسران 5 زتيو بإيطاليا أنا وفرت تونن تكال على بازائر مبل 10 عامات مسرت أنبيلا أبزوب عن سبا أبركتوكم أمو حاس محبرة ودحنة المعزاز كسر رحيو من محدار جو بايدن أستاذ 500 مليون دولار زقمت وتهدر ودقف نادي يوكرين كنزل أخافيتهم أب مبرعو ديمقراطياوية ريبابليك كونغو بستخصتت توسقات لعلي 100 شحنة برتت النزابيلهم قدسن شادن كلتاوزن دنأنن شركنة بننفع بزخ المدات كم تزراربات حبيرو ناب زرزراتو هنسجر منستر فتحي تمالي تشعت الري كلهم أكالات فتحي أبسترخبلو نتفتات كلتشان إسران 4 بمجمجام أب مدبات كلتشان إسران 5 زتيوم غازيت أنيا ساميل هبت ميكائيل بملكة سبتاب نزدالو تحستو دانايت قبر هيوات كتعرو بيان منستر فتحي أب أسمرة أدارش هجراوي كونفدريشن سرحتنياتات إيرترا أبزك أنعو عامته أخيبا أب كلتشين إسران 4 نزت سلاسل مدبات بمجمجام أب مدبات كلتشين إسران 5 زتيوم أب تحلفت أبيات فردي زوباتات ديانو أخبرت حقي فتسمت فردي أزستن وكيلاتن أقلقلت مأسرتن تحدثون كالوت أكالاتن زتساتفو أخيبا تسبساباتن مدباتن أبيات فردي بيت صحفت وانا أخبار حقي كفل أقلقلت حقي مدبات كلتشحن عسران حموشتن كينيون كمون ديجيتالوي وحزي قداتن أتقاقمان عوز معبل السوفتويرن قريبهم منستر فوزي هاشم أبز سمعتو مدرة كنز الزبالة أخيباتات نقد سالي مبه هالزعدمن نتزدل لشوطو نمسمار زد الرخن مخان بمحبار عمامات فتحي نمدلدال بحفشا سرعة فتحي أبلبونا كبرتاتن آن بابران حبرة سبز تسرت خوينو نخقص الدماء بقندو بعتو بزسر حالو زولو مخانو أغنزيبا منستر فوزيا بزيكازي وهو بسعرتات بقمت بمئتاو أب كلتشحن عسران حموشن أفراينت نتفتات منسترين معباي حقتات من دافن متصفافن ورصص محدرات أقاسب من رقاقاتن ممعبالون تساتافنات حبرتسم نمدنفع مدبات مبرخ نقحات نمحيال كمون سرعة تكنولوجي نممعبال مدب تتحيزو كمزلو آنت إيرام تساتفتي بوغنوم سرعة فتحي حبرتسب زما أكل نخخاون زكاي زلو تعرتها زتبابع مخان بمرقاقات زمدبو حدست موياوين مستم بتموكرو زنطفو بزل على زوها هدو لبايتا كتات أحزبلن كالريتوتاتن هيبام أبت علت نجو بوليتيكا قرن أفريق أزملك السمينار نتساتفتي قريبوم بإيطاليا أو فرتي تونن تكال على بازائر مبل 10 عامات مسرتات أنبيلا نتمدب زتقطات وكيل إرينا يوناتان يعبيو زدالو تتصابالو ياسين صالح كأربوي أب كتما سمران وزوبا قدايف تدوكينا أتركب إيطاليوان أو فرتي اتونن تكال على بازائر مبل 10 عامات مسرتات مالت شعات تطري تنبيلام أب تعدم زستقبر لهم سبب سلطان سترهبول تنبل ونان تاتكال بيترو زامبايوتي أبزس معقال أتاتكال ميتاويت بإيطالياوي أو فاري زامبايوتي كم اتونن تغيسو أب كلتشحن 4 فتاتا كتجمر كلا كلتميتن 50 زنبرق وطري سراحتن ياتاتا أبز وانزي بأستاد كلتميتاويت بمعباي شو 430 مبصحو نقس قاسات زقلت كم زخونة أرديم تكال زائر زتفلالي عينت كامشاتاتن سرتاتن زتقلل نايتوت الباسات بمفراي 95 ميتاويت بملكع سدد ناوصاي 5 ميتاويت دمان عداغاتات وشط هاجر كم تقرب زغلص بيترو سراحتنياتات بحفشا دقانستيو اديتات دما بفلاي زياده افريتي نكوخونا موعلن ممهرن قلعن تواديدلن كمزلن نخلم سراحتنياتات نصا اغلغلت عنا كم زوهابن ابريهم وكيل سراحتنياتات من اسي سلام كيدانه بوغنا
ትካል ዘኤር ብዘይካቲ ጠለብ ዓማዊላ ንምምላእ እትገብሮ ኣበርክቶ ሙያዊ ዓቕሚ ሰራሕተኛታት ንምዕባይውን ስልጠናታት ከም እትውድብ ብምጥቃስ እዚ ኣብ ሙያዊ ብቕዓተንን ኣብ ዕለታዊ መነባብሮን ዓብዪ ኣበርክቶ ከም ዘለዎ ሓቢራ ኣብ ሃኮሲኤ ሓላፊ ክፍሊ ዝምድናታት ዕዮ ኣቶ መሐመድ እድሪስ ባናይ ብወገኑ ትካል ዘኤር ዝበፅሐ ቁፅሪ ሰራሕተኛታት ኣብ ርእሲ ምውናና ናይ ጽመትን ኣእምሮኣውን ማዕባልኣውን ስንክልናን ዘለዎም ዜጋታት ንዝርከብዎም ናይ ስራሕ ዕድል ከም ዝፈጠረት ብምሕባር ምስ ኣካየድታ ዝግበር ቀጻሊ ይህን ኣብ ምውሓስ ረብሓታት ሰራሕተኛታት ዓብዪ ግደ ከም ዘለዎ ኣብሪሁም እቲ ጽምብል ብስነ ጥበባዊ መሰናድኦ ዝተሰነየ ነይሩ ኣብ ዞባ አንሰባ ጎንጎንቲ ብመንግስቲ ዝዕመም መደባት ኣበርክቶ ኮማ ምውሓስ ማሕበራዊ ድሕነት ንምዕዛዝ ክስራሕ ምዃኑ ተገሊጹ ወኪል ኤሪና ተኸኣገብረ ቅዱስ ንዝለኣኸቶ ጸብጻብ ሚካኤል ሓድጎ ከቕርቦ እዩ ኣብ ዞባ አንሰባ ማሕበራዊ ድሕነት ዜጋታት ንምውሓስ ዝካየድ ንጥፈታት ንምድንፋዕ ከም ዝስራሕ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓላፊት ማሕበራዊ ድሕነት ወይዘሮ ገነት ሃብተ ገሊጻ ኣብ 2024 ኣብ ንኡስ ዞባታት ሓመልማሎ ዓርተ ከሌዛን ሓልሓል ገለብ ከረንን ዒላ በርዒድን ጽጉማ ስድራቤታት ብጥሪት አሊት ዘኽተማት ቆልዑ ድማ ብገንዘብን ንግዳዊ ንጥፈታትን ከም ተጣይሳ ከምውን ጽጉማት ተማሃሮ ንሙሉእ ዓመት ዘገልግል ናውቲ ትምህርቲ ከም ተዓደለ ገሊጻ ብደረጃ ዞባ ብሓፈሻ ልዕሊ 1 ሚልዮን ናቕፋ ዝግመት ኮማው ደገፍ ንስድራ ስዋት ጽጉማት ስድራቤታትን ስንኩላንን ዓይነታውን ገንዘባውን ሓገዝን ተማሃሮ ከምውን ናይ ማሕረስ ፀሃያይ ዓጺድን ምጽጋን ኣባይትን ደገፍ ንዘድልዮም ወገናት ከም ተገብረ ኣብሪሃ ሸሞንተ ንኡስ ዞባታት ነጻ ካብ ክሽቦ ደቂ ኣንስትዮ ኣውጀን ከም ዘለዋ ዝሓበረት ወይዘሮ ገነት ተበፂሑ ዘሎ ገስጋስ ንኽዕቀብን እታ እንኮ ተሪፋ ዘላ ንኡስ ዞባ ሓጋዝ ንኸተርክብን ጎስጓሳትን ኣስተምሮታትን ይወሃብ ከም ዘሎ ሓቢራ ኣብ 2024 ልዕሊ 25 ሚልዮን ናቕፋ ደበስ ንስድራ ስዋት ብመንግስቲ ክኽፈል ከሎ ኣብ ወጻኢ ዝነብሩ ኤርትራውያን ዝለኣኽዎ ልዕሊ 735,000 ናቕፋ ድማ ን225 ዝምልከተን ስድራ ስዋት ከም ተመቓርሐ እቲ ሓበሬታ ኣነጺሮም ኣብ መወዳእታ ወይዘሮ ገነት ኣብዚ ዓመት ምስ ኩሎም ናይ ስራሕ መሻርክቲ ተዋሂዶም ዝበለጸ ስራሕ ንምዕማም መደብ ከም ዘሎ ገሊጻ ኣብ ንኡስ ዞባ ዓበት ምምሕዳር ከባቢ ናሮ ኣንስ ኣብ እትርከብ ቤት ትምህርቲ ቀጣሪት ተሳታፍነት ደቂ ኣንስትዮ ብዓመተ ትምህርቲ 2024-2025 ኣብ መባእታ ብ12 ሚእታዊት ዓብዩ ርእሰ መምህርታ ቤት ትምህርቲ መምህር ኣሕመድ ሸኽ ማሕሙድ ንኤሪና ብዝሃቦ ሓበሬታ እዛ ኣብ 2009 ብመደብ ዓርዮት ኣገልግሎት ዝጀመረት ቤት ትምህርቲ ኣብ 2016 ብዝተኻየደ መደባት ምጥርናፍ 10 ዓድታት ናብ ስሩዕ ኣካዳሚያዊ ትምህርቲ ከም ዝኣተወት ገሊጾም ኣብቲ ፈለማ ዓመት ቁፅሪ ተማሃሮ ኣስታት 120 ዝነበረ ኣብዚ ሕጂ እዋን ብ150 ሚእታዊት ብምውሳኽ ናብ ኣስታት 300 ክብ ከም ዝበለ ዝሓበረ መምህር ኣሕመድ ብፍላይ ኣብ ቁፅሪ ደቂ ኣንስትዮ ዝተረኣየ ዕቤት ዝምስገን ምዃኑ ረዲኡ ነበርቲ ብወገኖም ናብ ሓደ ቦታ ንኽጥርነፉን ተጠቀምቲ ማሕበራዊ ኣገልግሎታት ንኽኾኑን መንግስቲ ንዝገበሮ ጻዕርታት ብምምስጋን ሕፅረታት ናይታ ቤት ትምህርቲ ንምቅላል ክስራሕ ተላብዮም ኣብ ንኡስ ዞባ ማይ ዓይኒ ነበርቲ ምምሕዳር ከባቢ ቅናፍና ምስ ኣባላት ሓይልታት ምክልኻል ክፍለ ሰራዊት 64 ተዋሂዶም ናይ ሓመድ ጽርግያ ማይ ዓይኒ መንደፈራ ብወፈራ ጸጊኖም እቲ ኣብ ማሕበራዊ ቁጠባዊ ንጥፈታት ህዝቢ ልዑል ኣገዳስነት ዘለዎ መስመር ብውሕጅ ተባላሽዩ ንተሽከርከርቲ ኣጸጋሚ ኮይኑ ምጽንሑ ዝጠቐሱ ነበርቲ ኣብ ምጽጋኑ ዝተረኣየ ምውህሃድ ኣብ ድማዕነት ናይ ተወፈራ ዓብ ዝተዋጽኦ ከም ዝገበረ ሓቢሮም ኣመሓዳሪ ምምሕዳር ከባቢ ቅናፍና ኣቶ ሃብተ ማርያም ይመስገና ብዝሃቦ ሓበሬታ ዝጸንሖም ሽግራት ኣብ ምቅላል ኣባላት ሓይልታት ምክልኻል ንዝገብርዎ ዘሎ ኣበርክቶ ብምምጓስ ምፍዋስ ማይ ኩዕታት ኣካል ናይቲ ስራሕ ከም ዝነበረ ኣብሪሁም ግዚያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስት ብወገኑ ቀጻልነት ናይቲ ጽርግያ ንምውሓስ ህዝቢ ቀጻሊ ናይ ጽገና ተበግሶታት ክወስድ ኣዘኻኺሩ እዞም ዚሉ እንከሎ ነበርቲ ናይተን ዓድታት ከም መርኣያ ሓጎሶም ናይ ምስጋና እንግዶት ብምድላው ነቶም ኣብቲ ከባቢ ኣብ ዝሰላሰል ዘሎ መደባት ልምዓት ንዝተጸምዱ ኣባላት ሓይልታት ምክልኻል ክፍለ ሰራዊት 64 ኣዘናጊዖም ዝስዕብ ዜናታት ሃገራት ወጻኢ ኩራት ተዓዘብትና ንምክታልኩም ደጊምና ብኽብሪ ንዕድም ናብ ዜናታት ወጻኢ ንሰግር ምምሕዳር ጆ ባይደን ኣስታት $500 ሚልዮን ዝግመት ናይ መወዳእታ ምዃኑ ዝተገልጸ ወተሃደራዊ ደገፍ ናብ ዩክሬን ከም ዝለኣኽ ኣፍሊጦም እዚ ዝተገልጸ ጸሓፊ ምክልኻል ኣሜሪካ ሎይድ ኦይስቲን ብ9 ጥር ጀርመን ምስ ፕረዚደንት ዩክሬን ቮሎዲሚር ዘለንስኪ ኣብ ዝገበሮ ርክብ እዩ እዚ ሓድሽ ደገፍ ጸረ ሚሳይላት ተተኮስቲ ናይ ርክብ መሳርሒታት ናይ ምንቅስቓስ ድርዓት መካይን ዘገልግል ግዜያዊ ድንድላት
መለዋወጢ ኣቑሑ F-16 ዝዓይነተን ነፈርቲ ውግእ ከምኡውን ዝተፈላለዩ ዓበይትን ንኣሽቱን ኣፅዋር ዘጠቓለለ እዩ። ምምሕዳር ጆ ባይደን ኩናት ዩክሬን ኣብ መወዳእታ ወርሒ ለካቲት 2022 ካብ ዝውላዕ ንድሓር ልዕሊ $180 ቢልዮን ወተሃደራውን ጸጥታውን ደገፍ ከም ዝገበረ ጸብጸባት ይሕብሩ። ይኹን እምበር እቲ ደገፍ ንኹነታት ዩክሬን ካብ ምብኣስ ሓሊፉ ዕላማታትን ረብሓታትን ሃገራት ምዕራብ ከውሕስ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። እቲ ኩናት ሃገራት ምዕራብ ንሩስያ ኣዳኺመን ረብሓታትን ንምውሓስ ዘበገስኦ ምዃኑ እንተኾነ ግን እቲ ውፅኢት በንጻሩ ኮይኑ ከም ዘሎ ወተሃደራውያን ክኢላታት ክሕብሩ ጸኒሖም እዮም። ኣብ ምብራቃዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝቕፅል ዘሎ ዕጥቃዊ ግጭት ህዝቢ ብብዝሒ ናብ ዝርከቦ ከባቢታት ዞባ ሰሜን ኪቩ ብምልሓሙ ከቢድ ሰብኣዊ ቅልውላው ከም ዘስዓበ ይጋውሕ ኣሎ። ዕጡቕ ጉጅለ M23 ስትራቴጂካዊት ከተማ ማሲሲ ብምቁፅጻር ገስጋሱ ናብ ማእከልቲ ዞባ ዝኾነት ከተማ ጎማ ብምቕጻሉ ብዝተፈጥረ ስግኣት ኣብ ውሽጢ ሓደ ሰሙን ጥራይ ልዕሊ 100,000 ንህይወቶም ዝሰግኡ ነበርቲ ዞባ ሰሜናዊ ኪቩ ከም እተመዛበሉ ተቓሊሑ። በቲ ዝካየድ ዘሎ ኩናት ካብ ክልቲኡ ወገን ሓያሎ ከም ተቐትሉን ከም ዝቆሰሉን እዩ ዝሕበር ዘሎ። መንግስቲ ዲሞክራሲያዊት ሪፓብሊክ ኮንጎ እቲ ዕጡቕ ጉጅለ ብሩዋንዳ ከም ዝድገፍ እኳ እንተኸሰሰ ሩዋንዳ ግን ነቲ ክሲ ክትነፅጎ ምጽናሓ ይፍለጥን። ህዝቢ ዲሞክራሲያዊት ሪፓብሊክ ኮንጎ ኣህጉራዊ ማሕበረሰብ ብዛዕባ እቲ ግጭትን M23 ዘስዕቦ ዘሎ ሰብኣዊ ክሳራታትን ኣመልኪቱ ስጉምቲ ብዘይምውሳዱ ቁጥዑ ክገልጽ ምጽንሑ ይሕበር። ብዕቑር ጸጋታት ሃብታም ዝኾነ ምብራቃዊ ዲሞክራሲያዊት ሪፓብሊክ ኮንጎ ካብ 1996 ኣትሒዙ ብተኸታታሊ ዕጥቃዊ ግጭት ተሓሚሱ ከም ዘሎ እዩ ዝግለጽ። ብሰንኩ ድማ ልዕሊ 6 ሚልዮን ነበርቲ ተመዛቢሎም ኣብ ማዕስከራት ሕቡራት ሃገራት ተዓቒቦም ከም ዘለው ጸብጻባት ትውድብ የነጽሩ። ግብፅን ጫድን ክልታኡ ዝምድእነአንን ሽርክነተንን ንምድንፋዕ ኣብ ዝኽእል መዳያት ከም ተዘራረባት ሓቢሩ። እዚ ዝተገልጸ ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ትማሊት 9 ጥሪ ምስ ጫዳዊ መዘንኡ ዓብደራማን ኩላማላ ኣብ ዝገበሮ ናይ ቴሌፎን ዝርርብ እዩ። እቶም ሚኒስተራት ኣብ ርክቦም ኣብ ንግዲ፣ ጥዕና፣ ህንፃን ካልእ ጽላታትን ዝግበር ክልታኡ ምትሕብባር ክድንፍዕ ተሰማሚዖም። ብዘይካዚ እቶም ሚኒስተራት ብዛዕባ ኩነታት ጸጥታ ዞባ ሳሕልን ሳህራን ዘተኮረ ዝርርብ ከም ዘካየዱ ተፈሊጡሎም። ኣብ ትርክብ ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ሃገሩ ነቲ መንግስቲ ጫድ ሰላምን ጸጥታን ሃገሩ ንምውሓስ ዘካይዶ ዘሎ ጻዕሪ ደገፍ ከም እትገብር ደጊሙ ኣረጋጊጹ። መንግስቲ ጫድ ብ8 ጥሪ ኣብ ርእሰ ከተማ ንጃሜና ክካየድ ተወጢኑ ዝነበረ ሽበራዊ መጥቃዕቲ ከም ዘፍሸለ ሓቢሩ። እቲ ኣብ ከባቢ ቤተ መንግስቲ ክካየድ ዝተወጠነ መጥቃዕቲ ሰላምን ጸጥታን ሃገሩ ንምዝራግ ዝዓለመ ምንባሩ ዝጠቐሰ መንግስቲ ጫድ ሰራዊትን ሓይልታት ጸጥታን ብዘካየድዎ ስርሒት ከም ዝበርዓነ ኣረዲዩ። በቲ ስርሒት 19 ሽበራውያን ክቕተሉ ከለዉ 6 ከም ዝቆሰሉ እውን ኣፍሊጡ። መንግስቲ ጫድ ተወሳኺ መጥቃዕትን ምግታእ ታንክታትን ተወሳኺ ሰራዊትን ናብታ ከተማ ከም ዘዋፈረ ማዕከና ዜና ቃሊሐን። መንግስቲ ጫድ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ኣብ ዝሓለፈ ወርሒ ሓምለ ድሕሪ ምፍራሱ እታ ኤውሮጳዊት ሃገር ኣብ ዝሓለፈ ቅንያት ሰራዊታ ክትውፅእ ከም ዝጀመረ ዝፍለጥ እዩ። እዚ ከምዚሉ እንከሎ ሰራዊት ናይጀርያ ኣብ ሰሜናዊ ሸነኽ ሃገሩ ኣብ ልዕሊ ሽበራውያን ብዘካየዶ ናይ መልሲ መጥቃዕቲ ስርሒት ልዕሊ 34 ሽበራውያን ከም ዝቐተለ ኣፍሊጡ። በቲ ስርሒት ብዙሓት ካብቶም ዕጡቓት ከም ዝቆሰሉን ንዋታዊ ክሳራ ከም ዝወረደን እውን ሓቢሩ። ጸጥታዊ ቅልውላው ምዕራብ ኣፍሪቃ ጸጋታት ንምዝማት ብዝግበር ግዳማዊ ምትእትታው እናገደደ ክመጽእ ምጽንሑ ናይ ቀረባ ተዓዘብቲ ይጠቕሱ። መንግስቲ ሃንጋሪ ኣብ ዕዳጋታት ኤውሮጳ ተኸሲቱ ብዘሎ ሕፅረት ቀረብን ናህር ዋጋን ባህርያዊ ጋዝ ንኤውሮጳዊ ሕብረትን ዩክሬንን ወቒሱ። ሚኒስተር ጉዳያት ወፃኢ ሃንጋሪ ፒተር ስጃርቶ ኣብ ዘውፅኦ መግለጺ ኣብ ኣህጉሮ ኤውሮጳ ተኸሲቱ ዘሎ ቅልውላው ጸዓት ብሰንኪ ኤውሮጳዊ ሕብረት ኣብ ልዕሊ ሩስያ ዘጽንዖ ተደጋጋሚ እገዳታት ከምኡውን ዩክሬን ብግዛእት ኣቢሉ ክለኣኽ ዝጸንሐ ባህርያዊ ጋዝ ደው ንምባል ብዝወሰደቶ ውሳነ ዝሰዓበ ምዃኑ ገሊጹ። ኣጋጢሙ ዘሎ ናህር ዋጋ ባህርያዊ ጋዝ ንተወዳዳርነት ናይቲ ሕብረት ዘዳኽምን ኣብ ዜጋታት ኤውሮጳ ከቢድ ተጽዕኖ ዝፈጥርን ከም ዝኾነ ሚኒስተር ፒተር ብተወሳኺ ሓቢሮም። ብግዛእት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ብሰንኪ ኣብያ ዩክሬን ካብ መጀመርያ 2025 ሙሉእ ብምሉእ ደው ድሕሪ ምባሉ ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ብ20 ሚእታዊት ከም ዝወሰኸ ጸብጸባት ይሕብሩ። ሃገራት ምዕራብ ብኩናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዝወሰኖ እገዳታት ሩስያ ከም መልሰ ግብሪ ናብተን ሃገራት ክትገብሮ ዝጸንሐት መጠን ሰደድ ጋዝ ከም ዘጉደለቶን ንሸመተ ባህርያዊ ጋዝን ነዳድን ብባጤራ ሩብል ክግበር ምውሳናን ዝዝከር እዩ።
እቲ ስጉምቲ ኣብ ልዕሊ ተናገራት ከቢድ ቅልውላው ከም ዘስዓበዩ ክግለጽ ጸኒሑ ኣብ ኣሜሪካ ልዕሊ 50 ሚእታዊት ካብ 13 ሳብ 17 ዓመት ዝዕድሚኦም ኮተቴታት ዳርጋ ሙሉእ ግዜኦም ኣብ ተጠቃምነት ተንቀሳቓሲ ቴሌፎንን ኣገልግሎት ማሕበራዊ መራኸቢታትን ከም ዘሕልፍዎ ሓድሽ ዝወፀ መጽናዕቲ ሓቢሮም ብመሰረቲ ኣብ ልዕሊ 1391 መንእስያት ኣሜሪካ ዝተኻየደ መጽናዕቲ መብዛሕትኦም ኮተቴታት ከም ፌስቡክ፣ ትዊተር፣ ኢንስታግራምን ስናፕቻትን ዝኣመሰላ ማሕበራዊ መራኸቢታት ብቐጻሊ ከም ዝጥቀሙ ተሓቢሮም ኣብቲ መጽናዕቲ ወልፊ ማሕበራዊ መራኸቢታትን ምሕር ተጠቃምነት ዘመናዊ ተንቀሳቓሲ ቴሌፎንን ኣብ ጥዕናን ኣእምራዊ ኩነታትን ቆልዑን ኮተቴታትን ዘስዕቡ ኣሉታዊ ጽልዋ ናብ ኣሰካፊ ደረጃ ከም ዝዓረገውን ተሓቢሮም ሓያሎ ሃገራት ዓለም ተጠቃምነት ማሕበራዊ መራኸቢታት ኣብ ቆልዑን መንእስያትን ዘኸትሎ ኣሉታዊ ጽልዋ ንምግታእ ዝተፈላለዩ ስጉምትታት ክወስዳ ከም ዝጸንሓ ዝፍለጥ እዩ መንግስቲ ኣውስትራልያ ተጠቃምነት ውስናት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም መንእስያትን ቆልዑን ንምእጋድ ንዝወፀ ሕጊ ኣብ ወርሒ ሕዳር 2024 ከም ዘጽደቆ ዝዝከር እዩ ኣብ ከተማ ሎስ አንጀለስ ክፍለ ሃገር ካሊፎርኒያ ብሸውዓተ ጥሪ ዝተኸስተ ሓደጋ ባርዕ መሮር ካብ ቁፅፅር ወፃኢ ብምዃን ከቢድ ንዋታውን ኣከባቢያውን ዕንወት የውርድ ከም ዘሎ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ቃሊሐን በቲ ናብ ሰፊሕ ከባቢታት ዝለሓመ ባርዕ መሮር ብውሕዱ 7 ሰባት ከም ዝሞቱን ልዕሊ 40 ከም ዝቆሰሉን ከምኡውን ልዕሊ 200 ኣባይቲ ንግዳዊ ትካላት መካይንን ካልእ ትሕተ ቅርጽን ከም ዝዓነወ ሰብ መዚ ሲቪላዊ ድሕነት ገሊጾም እቲ ባርዕ ብዝፈጠሮ ስጋኣት ልዕሊ 150,000 ነበርትና ውሑስ ከባቢ ክጉዕዙ ከም ተገደዱ ዝሓበሩ ጸብጻባት ልዕሊ 300,000 ሰባት ብዘይ ሓይሊ ኤሌክትሪክ ከም ዝተረፉ ፍሊጦም ነቲ ባርዕ ንምቁጻር ዝካየድ ዘሎ ስርሒት ዛጊት ውጽኢት ስለ ዘይተረኽቦ እቲ ክሳራታት ክውስኽ ከም ዝኽእል ይግለጽ ኣሎ ብምሕዳር ክፍለ ሃገር ካሊፎርኒያ ብሰንኪ እቲ ብርቱዕ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጅ ኣሎ ኣብ ክፍለ ሃገር ካሊፎርኒያ ኣብዚ እዋን እዚ ክብረ ወሰን ዝሓዘ ብርቱዕ ሙቐት ተኸሲቱ ብምህላው ሰፊሕ ጫካታት ንሓደጋ ባርዕ ተቓሊዑ ከም ዘሎ እዩ ዝግለጽ ዜናታት ንምዝዛም ኣርእስተ ዜና ክድግመልኩም ሚኒስትሪ ፍትሒ ንጥፈታት 2024 ብምግምጋም ኣብ መደባት 2025 ዘትዩ بإيطاليان أو فرتون ننتكال على بازائر مبل 10 عامات مسرة أتسنبيلا أبزوب عن سبا أبركتوكم بموحاس محبرة ودحنة نمعزاز كسر رحيم من محدار جو بايدن أستاد 500 مليون دولار زقمت وتهدر أو دقف نابي يوكرين كمزلة خافليت أب مبرعو ديمقراطية ريبابليك كونغو بستخستت تاو سقات لعلي 100,000 نبرتي تنزل له ግብፅን ጫድን ክልታው ዝምድናን ሽርክነትን ምድንፋዕት ኣብ ዝኽእል መዳያት ከም ተዘራረባ ተሓቢሮም ነዚ ሰዓት እዚ ዝተዳለወ ዜናታት ኣብ ዝተዛዚምሎ ኩራት ኣዘትና ምስተረፉ መደባትና ናሕድገኩም ብወገነይ